ዕለታዊ ስርሑ ንምስልሳል ነታ ካብ ነብሱ ዘይፈልያ በጃ ክዳን ለቢሱ ኣብ ብሽክለታ ተወጢሑ ይጓዓዝ። ክብሪ ስራሕ ተገንዚቡ ግዚኡ ኣብ መዓላ የውዕል። ኣዝዩ ትጉህ፣ ብስራሕ ዘይግበዝ ምዃኑ ድማ ቀረብቱ ይምስክርሉ። ብዝዓዮ ብሉጽን ጽፉፍን ፍርያት ዓማዊል ክኸስብ እውን ክኢሉ እዩ። ኣብ ስርሓት መጎጎ ዝነጥፍ መንእሰይ ተስፋኣለም በየነ። ተስፋኣለም ኣብ 1985 እዩ ኣብ ኣስመራ ተወሊዱ። ካብታ ትሽዓተ ውሉዳት ዘፍረየት ስድራ ኣቶ በየነ ገብረንጉስን ወይዘሮ ባህጉ ሃይለገርግሽን መበል ሻብዓይ ውሉድ እዩ። ትዕድልቲ ተፈጥሮ ኮይንዎ ናብዛ ዓለም ኣብ ዝተጸንበረላ ክሰምዕ ዘይክእል ኮይኑ እዩ ተወሊዱ። ጽመት ንወለዱ ዋላ እኳ ዘሰንብድ እንተነበረ፣ ኩነታቱ ከም ውህብቶ ስለ ዝተቐበልዎ ግን ኣሜን ኢሎም ተቐቢሎሞ። ስንክልና ናይ ኣእምሮ እምበር ናይ ኣካል ከም ዘይኮነ ብምእማን ከኣ መጻኢ ህይወቱ ሕጉስ ንክኸውን ተመንዮምን ጽዒሮምን። ተስፋኣለም መባእታ ኣብ ቤት ትምህርቲ ጽሙማን ኣስመራ ፓራዲዞ እዩ ተማሂሩ። ኣብቲ ግዜ እቲ ንሱ ናይ ምስማዕ ጸገም ምስ ዘለዎም መዛንኡ ሓቢሩ ትርጉም ህይወት ክርዳእ፣ ክፈልጥ፣ ጥበብ ክመሃርን መኣዝን ህይወቱ ከጸብቕን ልዑል ዕድል ረኺቡ። ማዕረ ናይ ኣካዳሚያዊ ትምህርቲ ኣብ ዝሰላሰል ዝነበረ ስፖርታዊ ንጥፈታት እውን ክሳተፍ ክኢሉ። ብፍላይ ኣብ ውድድራት ኩዕሶ እግሪ ብሉጽ ተጻዋታይ ኮይኑ ክስለም ከም ዝኸኣለን ምስታ ዝጻወተላ ዝነበረ ጋንታ ኣብ ዝተፈላለየ ኣጋጣሚታት ዓወት ይግዘም ከም ዝነበረን እዩ ንድሕሪት ምልስ ኢሉ ዘዘንቱ። ተስፋኣለም ድሕሪ ናይ መባእታ ትምህርቱ ምክትታል፣ ናይ ማእከላይ ደረጃ ንምቕጻል ናብ ቤት ትምህርቲ ዋርሳይ ማይ ተመናይ ኣምሪሑ። ጀሚሩ ግን ክቕጽል ኣይከኣለን። እቲ ዝነበሮ ምስ ዝሰምዑ ተማሃሮ ተሓዊሱ ፍልጠት ናይ ምቕሳም ባህጉ ኣዝዩ ከቢድ ብድሆ ፈጠረሉ። ዝለመዶ ቋንቋ ምልክት ስለ ዝሰኣኖ ኣዝዩ ክሽገር ጀመረ። ከም ሳዕቤኑ ኸኣ ትምህርቲ ከቋርጽ ተገደደ። ኣካዳሚ ኣቋሪጹ ብዘይ ሞያ ክነብር ግን ኣይመረጸን። ሞያ ኣጥርዩን ሰሪሑን ርእሱ ክኽእል፣ ስድርኡ ክሕግዝ፣ ካብ ተጸጋዕተኛነት ክድሕነሉን ዝኽእል መጻኢ ኣማዕድዩ። ሓርጎጽጎጽ ሰጊሩ ርጉእ ህይወት ከም ዘሎ ኣሚኑ ተበጊሱ። ነዚ ዕላማ እዚ ንምውቃዕ እምበኣር እዩ ተስፋኣለም ወዲ 14 ዓመት እንከሎ ናብ ስርሓት መጎጎ ክጽንበር ዝወሰነ። ተስፋኣለም ወደይ ንፉዕ እዩ። ንፉዕ እዩ፣ ኣይነኣሰን። ተማሂሩ ኣብ ማይ ተመናይ በዓል መጽእ ቆልዓ ከለዉ፣ "እዚ ወደይስ ክጠፍእ እዩ፣ እዚ ወደይስ ገለ ክኸውን እዩ" እንዳከነ በዚኣ ቅልቅል በዓሉ መጽእ። ንፉዕ እዩ፣ ካብ ብንእሽቱ ሕጁ ሓርኮትኮት፣ ሓርኮትኮት ባህላይ እዩ። ስጋብ ሕጂ ከኣ እንሀለ ሓጺን፣ ወዲ ሓጺን ቆልዓ ከሎ ስቕ ኢሉ ከምኢታት እዩ ዝገብር ነይሩ። ንፉዕ ካብ ንእስነቱ ኣትሒዙ ሓርኮትኮት ባህላይ፣ ላዕልን ታሕትን ባህላይ ክንዲ ሰብ ክኸውን እዩ። መጀመርያ እቲ ጉዳይ ምስ ኣጋጠሞ ንክመሃር ተበጊሱ ነይሩ እዩ። ተማሂሩ ከኣ ክሳብቲ ናይቲ ቤት ትምህርቲ ዘፍቅደሉ ሰዓታት ኣብ ናይ ወንጌላዊት ቤተክርስትያን እንዳ ጽሙማን ክሳብ ሓምሻይ ክፍሊ በጺሑ። እቲ ቤት ትምህርቲ ክሳብ ክንድኡ ምህር ስለ ዝኾነ ካብኡ ኣብ ናይ ካልእ ክቕጽል ኣይከኣለን። እንተኾነ ንፉዕ ስለ ዝኾነ ኣብዛ ገዛ ምጽእ ኢሉ ስራሕ ከናድየ ኢሉ እዛ ስራሕ እዚኣ ባዕሉ እዩ ማጽእዋ። ካብ ንእስነቱ ክሰርሕን ሓርኮትኮትን ባህላይ ከም ዝነበረ ዘዕልልሉ ስድራ እዚ መንእሰይ፣ ኣብቲ ኣብ ከባቢ ቲራቮሎ ዝርከብ ብእንዳ ረዘነ ዝፍለጥ ቤት ዕዮ መጎጎ ዝሰርሕ ዝነበረ ናይ ምስማዕ ጸገም ዝነበሮ ዓርኩ ብእወታ ከም ዝጸለዎን ድርኺት ከም ዝፈጠረሉን የዕልሉ። ተስፋኣለም እውን ክቱር ባህጊ ስራሕ ስለ ዝነበሮ ናብታ ትካል ብምኻድ ምስ ወናኒ እታ ትካል ኣቶ ረዘነ ብምርኻብ ናይ ምስራሕ ድሌት ከም ዘለዎ ገለጸሉ። ሕቶኡ እወታዊ መልሲ ረኺቡ፣ ብቕጽበት ድማ ናብ ስራሕ ተዋፈረ። ኣብ ፈለማ ዝዕየይ እናሰርሐ ናውቲ እቲ ትካል ዝኾኑ መሳርሒታት ክላለን ኣምር ኣሰራርሓን ስነ ሓሳብን መጎጎ እናተረድአን ፍልጠቱ ኣብቲ ሞያ ከዕቢ ከኣለ። እንዳበልኩ ግን ናብ ካልእ ሰጊረ፣ ካብ ጭቃ ምብዓጥ ናብ ፋጉሮ ሰጊረ፣ ቀስ ብቐስ ኢለ ኣልሚንዩም ክቖርጽ ጀሚረ፣ ባዕለይ ከዳልዎ ጀሚረ። ክሳብ 15 ዓመት፣ 16 ዓመት ዝኸውን፣ ኦኬ፣ ስጋብ ኣብኡ ሰሪሐ። ምሸት ካብኡ ተፈዲሰ ድማ ካልአይ ደልየ ደልየ ክሰርሕ ጀሚረ። ካብ ንግሆ ስጋብ ሰዓት 6 ምስኡ ሰሪሐ፣ ናይ ምሸት ከኣ ብደገ ደገይ ክሰርሕ ምስ ጀመርኩ፣ ተጠላብነት ምስ ረኸብኩ ከኣ ረዘነ ገዲፈ ኣብ ካልኣይ ክሰርሕ ጀሚረ። ኣነ ኣበይ ትውዕል ኣለኻ ኢለ ይሓቶ እሞ፣ ከምዚ ኢለ ስራሕ ጀሚረ ይብለኒ። ኣበይ ቦታ? ኣብዚ ከምዚ ቦታ። ሕጂ ኩነታቱ ክፈልጥ ኢለ ናብኡ ከይደ ኣነ። ምስ ረዘነ ጽቡቕ ርክብ ዘለና፣ ጽቡቕ ዝምድና ዘለና ኢና። ንዑ ግን ውላድና ምዃኑ ኣይፈለጦን። ከም ሰብ ክድግፎ ከብሎ ኢሉ ጀሚሩ። ሕጂ ኣነ ኸይድ እሞ ክሰርሕ ይጸንሓኒ። ምስኡ ሰላም ተባሂልና፣ ዋ፣ እዚ ቆልዓስ ትፈልጦ ዶ? ይብሎ። ዋ፣ ኣንታ ወደይ ኣይፈልጦን እየ። ኣብዚኣ መጺኡ ስራሕ የእትወኒ ኢልኒ። ዋ፣ ኩነታቱ ምስ ረኣኽዎ፣ ዋ፣ ሰብ ክኸውን እዩ እዚ ቆልዓ ኢለ ኣጀሚረዮ። ምጀመረ ግን እንተሪእኹ ልዕሊ ዓቕሚ፣ ልዕሊ ዝሓሰብክዎ፣ ልዕሊ ትምፂት ኮይኑ ጸኒሕኒ ይብለኒ። ሕጂ እሞ ወደይ ንደኣ ይብሎ። ይሕጎስ ማለት እዩ። እሞ ውላደይ እየ ጀሚረ ዘለኹ፣ ውላደይ እየ ዘስርሕ ዘለኹ፣ ንውላደይ እየ ዝምህር ዘለኹ። ብሕጂ ቅሰን፣ ኣብታ ድብጻሕ ከብጽሐ ይብለኒ። ከምታ ዝበላ ኸኣ ዘረባ ከየንውሓልኩም፣ ኣብታ ድብጻሕ ኣብጺሕዎ፣ ብዘይ ቀልዓለም። ሕጂ እንታይ እየ፣ መጀመርያ ንዕኡ ከመስግኖ ደሊ፣ እግሪ ዘትከሎ ንሱ እዩ። ወለዲ ተስፋኣለም ውሉዶም ካብ ኣካዳሚያዊ ትምህርቲ ምስ ተኣልየ ልዑል ሻቕሎት ፈጢሩሎም ከም ዝነበረ ኣይሓብኡን። ብቕጽበት ኣብ ስራሕ ተጸንቢሩ ሞያ ወኒኑ ክመላለስ ምስ ረኣይዎ ግን ባህታ እዩ ፈጢሩሎም። ደገፍን ምትብባዕን ድማ ገይሮምሉ። ንሱ ኸኣ ፍናን ረኺቡ ክእለቱ ኣዕብዩ ኣብቲ ሞያ ን16 ዓመታት ክሰርሕ በቒዑ ይርከብ። ጽቡቕ እዩ ዝሕግዘኒ ነይሩ ረዘነ፣ ነቶም ክኢላታት ኣርእይዎ፣ መሃርዎ እንዳበለ ብጣዕሚ እዩ ሓጊዝኒ ረዘነ። ንኹሎም ነቶም ክኢላ ምስኦም ኮኮይኑ ሜትሮ ክምትሩ ከለዉ፣ ምስኦም ምትር ክቆርጹ ከለዉ ብጣዕሚ እዮም ዝሕግዙኒ ነይሮም፣ ምሂሮሙኒ ኸኣ። ስራሓት ሓጺንን ኣሉሚንየምን ካልኦት ንጥፈታትን መሊኽዎም ይርከብ። ኪኖ ዝተባላሸወ ምዕራይ ሓደስቲ ፈጠራታት እውን ከርኢ በቒዑ እዩ። ዝተፈላለየ ዓይነት መጎጎታት ናብ ዓማዊል ክቕርብ ከኣ ክኢሉ። ፍርያቱ ኪኖ ንመሸጣ ኣብ ኤግዚቢሽን ፈስቲቫል ኤርትራ 2023 ምስ መሃዝትን ሰናዕትን ሓቢሩ ፍርያቱ ከላሊ በቒዑ ነይሩ። ካብዚ ኣጋጣሚ እዝን ዓማዊሉን ብዝሃብዎ ርእይቶታት ከኣ ናይ ገዛእ ርእሱ ጥበብ ወሲኹ ዝተፈላለዩ ስራሓት ከስዕብ ክኢሉ ኣሎ። መጎጎ ጥራይ ዘይኮነ፣ ወላ ማዕጾ እውን ይሰርሕ እዩ። ዝሰርሖ ገዛውቲ ኣሎ ማዕጾ። ካንሸሎታት ናይ ገዛ ብዙሕ ይሰርሕ። ትህኪት ትበሃል ኣብ ቅድሚኡ ኣይትቐርብን እያ። ሓንሳብ ምስ ረኣያ ድማ ኣይስሕታን እዩ። ናቱ ጥራይ ዘይኮነ ዝኾነ ነገር ግበር እንተ ደኣ ኢልካዮ ምግባር እያ። ሰላ ብሩኻት ጎረባብቲ፣ ሕጂ ተስፋ ኣለም እንሀልኩም ኣብ ድብጻሕ በጺሑ እመስገን ፈጣሪ። ንነብሱ ቀሲኑ ንዓና እውን ኣቕሲኑና። መጀመርያ ንነብሱ ይመርሕ፣ ንዓና ኸኣ ንቐስን። ተስፋ ኣለም ኩሉ ንጥፈታቱ ብመደብ ዝተሰርዐ እዩ። ክብሪ ስራሕ ተገንዚቡ ብዕላማ ህይወቱ ይመርሕ። ፈለጥቱን ጎረባብቱን ብጽፈት ስርሑን ኣፍራይነቱን ትሕትንኡን ወትሩ የድንቕዎ። ብጽባቐ ስርሑ ድማ ተመስጦኦም የዕልሉ። ኣነ ኣብዚ ቦታ እውን ብዙሕ ግዜ ምስ ረዘነ ብጣዕሚ ጽቡቕ ፍልጠት፣ ሕውነት ኣሎና፣ ዕርክነት። ብኡ ኸዓ ንተስፋ ኣለም ኣብዚ ስለ ዝነበርኩ፣ ተስፋ ኣለም ኣብዚ ክሰርሕ ከሎ ብደንቢ እየ ዝፈልጦ። ንቑሕ፣ ብጣዕሚ ወሓለ ሰራሕተኛ፣ ትጉህ እዩ። ብደንቢ እየ ዝፈልጦ። ከማን ምስ ወደይ ዕርክነት ኣለዎ። ስለዚ ብዛዕባ ተስፋኣለምስ እንታይ እሞ ክብለካ እየ፣ ዝወፀ ነገር ኣይብለን ብስርሑ ዝብለካ ኩሉ ነገራቱ ንፉዕ ሰራሕተኛ እዩ። ብጣዕሚ ንፉዕ እዩ ማለት ሲ መጀመርታ ኣብዚ ናይ ገዝኦም ሪኤ ኣብ ትሕቲ ሰብ ኮይኑ እንዳሰርሐ ከሎ ኣነ ሒዘ ሰሪሕለይ ማለት እዩ መጎጎ። ኣድሓነት ሰሪሕለይ መጎጎ፣ ኤሌክትሪክ ሰሪሕለይ። ልዕሊ 15 ዓመት ዝገበረት ኣድሓነት ኣላ ስጋብ ሕጂ ጥቀመላ ኣለኹ። ማለት ብሉፅ እዩ እቲ ስራሓቱ፣ ብጣዕሚ ዝምስገን እዩ ክብሎ እኽእል። ኢዱ እሞ ከመይ ረኺብክዮ? ብጣዕሚ ፅቡቕ፣ ብጣዕሚ ፅቡቕ ስራሓቱስ ብጣዕሚ ፅፉፍ ስራሕ እዩ ዘለዎ። ድነኣድ እዩ። ህይወት ኣስፍሃ እበሃል፣ ጎረቤት እየ። ከምዚ ዝበለቶ ዝሓፍተይ ልዕሊ 30 ዓመት ኣለና ብሓንሳብ ሓዳርና ጌርናስ ኣብዚ ኢና። ተስፋኣለም ከዓ ካብ ብህፃኑ ሓርኮትኮት በሃላይ ንፉዕ ናይ ስራሕ ሰብ ክሰርሕ ክምዕብል ዝደሊ ሰብ እዩ። ናይ ብሓቂ ነድንቆ ኢና። ከምቲ ንሱ ተስፋኣለም ምዃኑስ ኣብ ከምዚ ምብፅሑስ ብጣዕሚ ኢና ንሕጎስ፣ ነመስግኖ። ጎረቤትና፣ ሓውና፣ ወድናን እዩ ማለት እዩ። ኩሉ ትሕዝትኡ ንፉዕ፣ ፅፉፍ ኣሰራርሑ። ኣነ እውን መጎጎ ኤሌክትሪክ ኣለትኒ። ከምዚ ትብሎ ዘላ ልዕሊ 15 ዓመት፣ 16 ዓመት ኣለዋ። ስጋብ ሕጂ ሓንቲ ዘይኮነት ጥቀመላ ኣለኹ። ኖርማል ኩሉ ይስንክተላ፣ ፅብቕቲ በቃ። ተስፋኣለም ከዓ ምሕጋዝ ዝደሊ፣ ምትብባዕ ዝደሊ እዩ እምበር ጎደሎ የብሉን። ሳላ ብሩኻት ወለዲ እዛ ገዛ ኣፅኒሖምሉ ገልጠም እንዳበለ ህይወቱ መሪሑ ዝነብር ሰብ እዩ። እዚ ሰብ እዚ ግን ሓቂ ተሓሽ ካብ መንግስቲ ሓገዝ የድልዮ፣ ምትብባዕ የድልዮ፣ ክሰርሕ ክምዕብል። የእዳው እዚ መንእሰይ ምስ በዓል ላሜራ፣ ዚንጋቶ፣ ፎንዶ፣ ጋልቫናይዝ፣ ኣሉሚንየም፣ ሞግዲ፣ ቴራ፣ ሴሊኬቲ፣ ሊሻ፣ ሬዚስታንስ፣ ቦርዶ፣ ትራንቻ፣ ሳላትሪሺ ካልእን ዝብሉ ካብ ደቀቕቲ ክሳብ ዝዓበዩ ናውቲ መጎጎን መሳርሒታትን ተወሃሂደን እየን። ካብ መጀመርያ ክሳብ መዛዘሚ ኣብ ዘሎ ምሩፅ ሓመድ ገዚኡ ብምምፃእን ብንጥፈት ይዓየሎም። ተስፋኣለም ካብቲ ሰሪሑ ዘዳለዎም ፍርያቱ ንምጥቃስ ናይ ዓሳ፣ ናይ ስዋ ቅጫን ናይ ዓተርን መጥበሲ፣ መጎጎ ብኤሌክትሪክን ጋዝን፣ መጎጎ ሶላር፣ መጎጎ ኣድሓነት ብኤሌክትሪክ፣ ሶላርን ዕንፀይትን፣ ሙሉእ መጎጎ ካብ ዝነኣሰ ክሳብ ዝዓበየ፣ መጎጎ ብምድጃ ብኤሌክትሪክን ተሰሓብን፣ ብጋዝ ዝሰርሕ፣ መጎጎ ሳንዱቕ ዘለዎን ዘይብሉን፣ ካብን ናብን ብጋዝ ዝሰርሑ ሒዝካዮም ክትንቀሳቐስ እትኽእል ብርክት ዝበሉ ስራሓት ከዳሉ ክኢሉ እዩ። ሶላር ጌርካ ምሂዝካ ኢሉ ብጣዕሚ እዩ ሰባት ኣተባቢዖምኒ። ምስ እስኻ እወ፣ ምስ ጽሙም ምዃነይ ገለመለ ብዙሕ ሰብ እዩ ኣተባቢዕኒ፣ ኣጆኻ ቀጽሎ ኢሉኒ ሰብ። እወ፣ ቴሌፎንካ ኣድራሻኻ ሃበና ክትሰርሐልና ኢሉ ብዙሕ ሰብ ሓቲትኒ ኣሎ። እወ፣ ኣነ ግን ስጋብ ሕጂ ምስቲ ሕፅረታት ናይ ገዛን ናይ ትካል ዘይምህላወይ ሕፅረታት ስለ ዘለኒ ከምቲ ተጠላብነተይሲ ክሰርሕ ኣይከኣልኩን። ተስፋ ገብር። ስራሓት መጎጎ ምስ ኤሌክትሪክ ዝተኣሳሰር ምስ ምዃኑ ኣብ ስርሑ ልዑል ኣድህቦን ጥንቃቐን ይገብር። ዘንቀሎ ሓሳባት ኣብ ተግባር ንምውዓል ጽዑቕ ምርምር የካይድ። ንምህብታሙ ኸኣ ምስ ካልኦት ሞያውያንን ምሁራንን ብዘይቀልዓለም ምኽሪ ይቕበል፣ ይላዘብ፣ ይውከስ፣ ርእይቶን ሓሳብን ይእክብ። ንምትግባሩ ድማ ዝቐለለ ከም ዝኾነሉ ይዛረብ። ይሓትት እየ፣ እንድሕር ኣብኒ ዝኾነ ነገር ሓድሽ ነገር ፈጢረ ወይ ሓሲበ ክሰርሕ ከለኹ ተመስገን ዝበሃል ኣሎ ኣብ ገዛ ማንዳ ትካል ዘለዎ፣ ብጣዕሚ እዩ ዝሕግዘኒ። በዚ ኣጋጣሚ ከማን ከመስግኖ ይደሊ ይብል ኣሎ። ብጣዕሚ እየ ድሕጎስ፣ ጎረቤት እየ። ብጣዕሚ እየ ድሕጎስ ከዓ። ከምዚ ኮይኑ ማለት ሲ ደዕበናዮ ቆልዓ ስለ ዝኾነ ኣነሲ ካብ 30 ዓመት ጌርና ኣለና፣ 32 ዓመት ጌርና ኣለና። ኣብዚ ብሓደ ኢና፣ ጎረባብቲ ኢና። ካብ ንእስነቱ ሒዙ እቲ ሓርኮትኮቱ ብጣዕሚ እየ ደድንቖ። ንፉዕ፣ ንፉዕ እዩ። እዚኣ ግበረለይ ከምዚኣ ኮይና እንተልካዮ ጎዩ ድመፀካ፣ ጠጠው ደይብል፣ ካልኣይ ምድጋም ዘይደሊ ተስፋ ኣለም እዩ በቃ። ኩሉ ሰብ መፆ፣ ኩሉ ሰብ ከዓ ብተስፋ ኣለም ዝተሓጎሰን ዝዓገበን እዩ። ምትብባዕ ናይ ስድራ ቤት ይኹን ናይ ከባቢስ የድሊ እዩ። ኣብ ከምዚ ዝኾነ ስንክልና ዘለዎ ብጣዕሚ ከተተባብዖ እዩ ደለካ። ኦሮማይ ክበሃል የብሉን፣ ክሕገዝ እዩ ዘለዎ። ኣነ ኸዓ ኣብዛ ስድራ ድረኣኽዋ ማለት እዩ፣ ብኩሉ መዳይ ኣተባቢዖሞ ክብል እኽእል። እቲ ባይታ ስለ ናይ ወለዲ ዝፀንሐ እየ ድብል ኣነ። ተስፋ ኣለም ንዓዕሩኹ ይኹን ነቶም ኣባላት ማሕበር ጽሙማን ዝኾኑ መንእሰያት ክጸሉ ክኢሉ እዩ። ሞያዊ ፍልጠቱ ከይሓብአ ናብ ካልኦት ከሰጋግሮ ከም ዝደሊ እዩ ዝገልጽ። ነቶም ብቐረባ ዝፈልጥዎን ክመሃሩ ዝደልዩን ጽሙማን ንሕቶኦም ብእወታ ተቐቢሉ ሞያዊ ክእለት ንኽሕዙ ልዑል ድርኺት ፈጢሩ እዩ። ኣነ ብጣዕሚ ሽግር የብለይን። ኣነ መጎጎ ዕድል እንድሕር ረኺበ ዓቢ ትካል ከፊተ ምሳይ ሓደ ሓሙሽተ ሽዱሽተ ዝኾኑ ጽሙማን የእትየ ክሰርሕ መደባት ኣለኒ። ዕድል እንድሕር ረኺበ ማለት እዩ። እወ፣ ከምቲ ኣነ ኣብቲ ከይደ ዝሰርሖ ኣብ ናተይ ትካል ጽሙማን ክሕግዞም መደብ ኣለኒ። ንተስፋ ኣለም ኣብ ዕለታዊ ስርሑ ብፍሉይ ካብ ዘጋጥምዎ ብድሆታት ብዙሓት ምዃኖም ይዕልል። ናይ ምስማዕ ጸገም ከም ዘለዎ ዝፈለጡ ዓማዊል ብሰንኪ ናይ ቋንቋ ምርዳእ ክሰርሕን ከበርክትን ከም ዘይክእል ገይሮም ዝወስድዎ ከም ዘለዉ ብምግላጽ፣ ብዓይኑ ክሰምዕ፣ ብኣእዳዉ ክረዳዳእን ክዛረብን ጥበባዊ ክእለቱ ኣብ መጎጎ ከንጸባርቕን ከም ዝኽእል ምስ ተዓዘቡ ግን፣ ተመሊሶም ክሰርሓሎምን ከዕርየሎምን ዝደልዩ ዓማዊል ከም ዘለዉ የዕሊሉና። ሰብ መጎጎ ክሰርሐሉ ኢለ እንድሕር መጽየ፣ እዚ ጸማም ድዩ ኣይሰርሐልናን እዩ ይብሉ፣ ንኻልኦት ዝሰምዑ ክብሉ ይእዝዙ። ሕጂ ግን ከመይ ገይሩ ናይ ጎረባብቲ ናይ ካልእ ሰብ ዝስራሕ ኩሉ ምስ ረኣዩ ግን ሰባት ብጣዕሚ ክስታይ ክገብሩኒ ጀሚሮም። ሕጂ ክጠልቡኒ፣ ጸማም ኣይሰርሐልናን እዩ እዚ ወይሎም ነቶም ዝሰምዑ እዩ ሰብ ክሳይ ዝገብር ዝጠልብ ነይሩ። ሕጂ ግን እቲ ኣነ ዝሰርሖ ምስ ረኣዩ፣ ዝጽባቐኡን ሓቅነቱን ምስ ረኣዩ ሰባት ናባይ ክጠልቡኒ ጀሚሮም። ንፉዕ እዩ። ተሓጒሸ ኣነ ከምዚ ዝኸውን ኣይመስለንን እዩ ነይሩ። ተስፋ ኣለም ሕጉስ እየ ከም ትብሎ ዘለኹም፣ ግን ቁሩብ ኣብዚ ገዛ ስታይ ኮይንና ስለ ዘሎ፣ ጎረባብትን ገለመለን ኳሕ ከነብል ኣሸጊርና ስለ ዘለና፣ ደከኣል ተኾይኑ ቁሩብ ከምዚ ናይ ትካል ገዛ ዝኾነ ነገር ክትህብዎ ከተተባብዕዎ የምሕፀነኩም እምበር ጽቡቕ ተሓጒሸ ብተስፋ ኣለም። ውላደይ እዚ ኮይኑ ኢልካ እንኳን ዶ ከምዚ ናይ በዓል ተስፋ ኣለም ድጎይ ዘብልሲ፣ ስንኩል ናይ እግሪ ስንኩል ናይ ኢድ ስንኩል ኣልዎ እውን ሰሪሑ ሰብ ክኸውን ክእል ከም ምዃኑ ኣሚኖም ከተባብዕዎም ግባእ። ናይ ኣእምሮ ስንክልና እምበር ናይ ኣካላት ስንክልና የለን። ሰብ ኣእምሮ ተሰንኪሉ ጥራይ እዩ ስንኩል ክበሃል ዝከኣል። ኣእምሮ ጥዑይ እንተኾይኑ ግን ክሰርሕ ከም ዝኽእል፣ ንቕድሚት ክስጉም፣ ነብሱ ክኽእል ከም ብሓፂሩ ከም ዝኽእል ክፈልጡ ኣለዎ። ተስፋ ኣለም በየነ ኣብ 2022 ምስ ወይዘሪት ሮዳስ ግርማይ ዝተባህለት ናይ ምስማዕ ጸገም ዘለዋ ቃል ኪዳን ብምእሳር፣ ኣብዚ ግዜ እዚ ኣቦ ሓንቲ ውሉድ ኮይኑ ናብርኡ ይመርሕ ኣሎ። ተስፋ ኣለም መንእሰያት ብሓፈሻ፣ ብፍላይ ከኣ ጽሙማን፣ ድሌት ናይዚ ሞያ ዘለዎም ኣጥሪዎ ንዘሎ ሞያዊ ፍልጠት ናብ ካልኦት ከሰጋግሮ ከም ዝደሊ እዩ ዝገልጽ። ህይወት ብዕላማ ኣብ ዝተነድፈ ሓዲድ ክትጓዓዝ እንተጀሚራ፣ ሓንቲ ስጉሚ እውን ከይተረፈት ፍረ እናወለደት ከም እትኸይድ እዩ እምበኣር ተመክሮ መንእሰይ ተስፋ ኣለም ዝምህረና። ዝኾነ ነገር ጽዒርካ እዩ ዝብጻሕ። ብደሓዝኩሞ ሞያ ማለት እዩ። መጎጎ ጥራይ ዘይኮነ፣ ዋላ ፈለኛሞ ገለ መለ ዝሰርሑ ኣለዉ። ኣጆኹም ምጽዓር ጥራይ እዩ። እኮ ናይ መወዳእታ መደበይ ትካል ከፊተ ዓቢ ትካል ገይረ ክዓቢ ካልኦት ሰራሕተኛታት ብዙሓት ጽሙማን ኣብ ትሕተይ ኮይኖም ድዩ ብድሕረይ ከማይ ክዓብዩ መደብ ኣለኒ።